ፕሮፊክስ። ፕሮፊክስ ጸጉርኻ ንነዊሕ እዋን ከይተኸናኸንካ ወይ እውን ሸለል ኢልካዮ ምስ እትጸንሕ፣ ዝነቐጸን ዘይጥዑይን ዝኾነን ኮይኑ ይስምዓካ። ነዚ ዝፍውስ፣ መጀመርታ ጸጉርኻ ብፕሮፊክስ ሞሮካን ኣርጋን ኦይል ሻምፖ ትሕጸቦ። ብድሕሪኡ ፕሮፊክስ ኮንዲሽነር ኣርጋን ኦይል ጌርካ፣ ኣብ መወዳእታ ድማ ዝበለጸ ንጸጉሪ ዝኸውን ፕሮፊክስ ናይ ጸጉሪ ማዮናይዝ ዝበሃል ንጸጉርኻ ዝጎደሎ ነገር ዝምልእ፣ ጸጉርኻ ዘጸብቕ ትገብረሉ። ነቲ እተጎድአ ጸጉርኻ ጠልን ብርትዐን ንምምላስ፣ ነቲ ኣብ ሞሮኮ ዝፈሪ ንጥረ ነገር ኣርጋን ኦይል፣ ኣብ ኣሜሪካ ዝስራሕ ማዮናይዝ ጸጉሪ ተጠቐመሉ። ፕሮፊክስ ምጥቃም ንባህርያዊ ጸጉርኻ እትከላኸለሉን እቲ ዝበለጸ መንገዲ እዩ። ነዚ ፍርያት ኣብ ኩለን ኣፍሮ ሾፕን ድኳናትን ጂቲ ወርልድን ክትረኽብዎ ትኽእሉ ኢኹም። ያፌት፣ ተፍቅረኒ ዶ? ኣፍቅረኪ እወ። ሓሳዊ ኾንካ፣ ኣይተፍቅረንን ኢኻ። ፍጹም ኣይተፍቅረንን ኢኻ። ኣሮን ሓወይ፣ ንእሽተይ ከለኹ ብጣዕሚ ኢኻ ትፈትወኒ፣ ተሕንቅቐኒ ኔርካ። ሄሩ ሓፍተይ፣ ሕጂ እውን ይፈትወክን ክሓንቅቐክን እየ። ሓንቲ ነገር ጥራይ ክትተሓጋገዝኒ ቃል እተውለይ። ጉዳይካ? ናትካን ናይ ሰሉን ጉዳይ ማለት ድዩ? ኣይኮነን፣ ናይ በይነይ ጉዳይ ኣለኒ። ንዑ ከመይ ገይረ የሳልጦ ጥራይ ዝሓስብ ዘለኹ። ርእሰይ ይኹን ኣእምሮይ እኮ ምሳይ ዘሎ ኮይኑ ይስምዓኒ እዩ ዘሎ ንዓይ። ዋ፣ ፊናስ፣ ተረጋጊና መፍትሒ ነምጽእ። ተጨኒቕናን ተበሳጭናን ነምጽኦ ነገር ወላ ሓንቲ የለን። ዋእ፣ ጋሕ ክትብል? ጋሕ ብል እወ፣ እንታ ሰዓሪኖ ዓርከይ። ዋእ፣ ዋእ፣ እዚ ኩሉ ደብተር መሊኡ ዘሎ ለቃሕካ ከ ደኣ መን ክኸፍለኒ? እንካ ሰዓራ ሃቴ። ኣቤት ወዲ መሓሪ። ክትሰምዓና ኢልና ኢና ጠሪናካ፣ ሰለስተ ጃምቦ ምጻእ። ኖ፣ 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 ኣነ ቢራ ኣይሰትን እየ። ዋእ። ኢታ፣ ኢቶ፣ እንታይ ደኣ ተፈንጃሪ ቦምባ ኣውርደልና ከም ዝበለ ደኣ ኩላትኩም ብሓንሳብ ትብርግቡ። እዋእ፣ ካብዚ ንላዕሊ ኣነ እልፊ ደይብለን ኣዋልድ የርእየካ ኣለኹ። ንስኻ ግን ክሳብ ሕጂ እዚኣ ፈትያ ዝበልካኒ መዓልቲ ኣይረኣኹን። ካብኡ ከይረሓቕና ንሄራን ሓፍተይ ኣላልየካ። ንስኻ ግን ዝኾነ ግብረ መልሲ ኣይሃብካን ስጋዕ ሕጂ። ሓቀይ ዶ ተጋግየ? ናይ ጉዳይ መርዓ ኢለ ኣይኮንኩን ኣናዊሐ ዘለኹ። ምኽንያት መናውሒየይ ንቐታሊ ሳምሶም ሓወይ ንምርካብ እዩ። እዚ ኸኣ ትስሕቶ ይመስለኒ። እዚ እሞ ፍጹም ክስሕቶ ኣይክእልን እየ። ልዕሊኡ እንታይ ዓይነት ዕማም ኣለና ድዩ? እሞ በቃ ንጀምሮ። እዚ ኣናዊሐ ዘለኹ ግዜ ደኣ ብኾፍ እንተተወዲኡ ደኣ እሞ ኣነ ከ እንታይ ዓይንና ክብል እየ? ግዜ እባ ኣይነጥፍእ። ኦኬ፣ እሞ ባባ መልኣከ ቁጽሪ ቴሌፎን ወይ ኣድራሻ መንነት ናይ ተቐታሊ ሰዲዶምልካ ድዮም? ኖ፣ ኖ፣ ምስዳስ ይሰደድለይን ዘሎ። እሞ እንታይ ሕጂ ዋላ ዘይንድውለሉ? ኖ፣ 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 ሓንሳብ እዮባ። ምድዋሉ መጽናሕልካ ሓንሳብ። መጀመርያ ንስኻ ክትገብሮ ዝግባኣካ ነገራት ክነግረካ ዶ? ኦኬ፣ ሕራይ፣ ንገረኒ በል። ኣብ ምንቅስቓሳትካ ኣዝዩ ጥንቃቐ ከድልየካ እዩ። ብፍላይ፣ ብፍላይ ምሸት እንተዘይወጻኻ ተመራጺ ይኸውን። እንታይ ኢኻ ትዛረብ ዘለኻ ኣሮን? ናይ ልብኻ ዲኻ? ናይ ብልበይ እወ። እንታይ ዶ ሕማቕ ተዛሪበ? ዋ፣ ተሓባእ ኢኻ እኮ ትብለኒ ዘለኻ። ተሓባእ እወ። ዕላማኻን ሸቶኻን ክሳብ ትሃርም ንግዜኡ ተተሓባእካ እሞ እንታይ ጸገም ኣለዎ? ዋ፣ እሞ እንታይ ደኣ፣ እቲ ገበነኛ ገዛይ መጺኡ ባዕሉ ኳሕኲሑ ኣብዚ ኣለኹ ክብለኒ ደሊኻ? ከምኡ ኣይኮነን እዮብ ዓርከይ። ከመይ ደኣ? እናተሃወኽካኒ ኢኻ እዮብ ዓርከይ። ንዓኻ ኣብ ገዛ ኩን መበለየ ምኽንያት ንናትካ ውሕስነት እዩ። እዚ ዝበሃል ዘሎ ገበነኛ ብስም ይኹን ብመልክዕ ኣይንፈልጦን ኢና። እሞ ኸ? እዮብ ሓወይ፣ ሕጂ እውን ትህወኽ ኣለኻ። ሓንሳእ ኣወድኣኒ። መን ይፈልጥ፣ እዚ ሰብ እዚ ንሕና ኣብ ልዕሊኡ ክትትል ከይጀመርና፣ ንሱ ኣብ ልዕሌና ክትትል ጀሚሩ ክኸውን ይኽእል እዩ። ዋንታ ኮር ተገምጠል ባይ ዝእዋኑ። ንሱ ደኣ እንታይ ኮይኑ ኢሉ ክከታተለና? ንሕና ዲና ገበነኛታት ዋላ ንሱ? ብልክዕ እዚ ትብሎ ዘለኻ ንሱ እዩ። ደም ሰብ ስለ ዘየደቅስ፣ ሎሚ ዶ ጽባሕ ይመጹን እንዳበለ ቅሳነ ዝበሃል የብሉን። ቅሳነ ዘይብሉ ሰብ ድማ ዝያዳ ይዳሎን ይጥንቀቕን። ኣይመስለካን? እምቧ። ስለዚ እስከ ሓራይ እንታይ ተገበርና እዩ ዝሓይሽ? እቲ ዝሓሸ ነጊረካ ጸኒሐ። ንስኻ ምንቅስቓሳትካ ኣወግድ። ኣነ ብደገ ደገይ እቲ ክግበር ዝከኣል ባዕለይ ክገብሮ እየ። ንስኻ ናብዚ ዓዲ ምምጻእካ ንዕኡ ክትደልዮ ክመስሎ ስለ ዝኽእል ተሓቢኡ ክሽረበና ይኽእል እዩ። ወይ እውን ከይቀደመኒ ክቕድሞ ብምባል ናብ ካልኣይ ገበን ክኣቱ ይኽእል እዩ። ከምዚ ክትብሎ ዝጸናሕካ ንሱ ክገብር ይኽእል። ምኽንያቱ ኣብ ሰዓት እዚ ንሱ እምበር ንሕና ኣይንፈልጦ ኢና። ምናልባት ከምዚ ዝበልካዮ እውን ክገብር ይኽእል እዩ። ጽቡቕ ዝዓርከይ፣ ሕጂ ኩሉ ነገራት ሓሳባተይን እንኳዕ ተረዳእካ እምበር ኩሉ ባዕለይ ኣለኹዎ። ዘድልየካ ነገር ኩሉ ንገረኒ። ማኪናኻ ስለ ዘላ ኣስቤዛኻ ይኹን ኩሉ ነገር ባዕለይ ከምጸልካ እየ። ናይ ዝኾነ ዝጸራረ ናይ ዝገዛ ተለካ ኸኣ ሄራን ሓፍተይ ክነግራ መጺኣ ባዕላ ክተጸራርየልካ እያ። ኣታ ኣሮን ዓርኪ፣ ዋዕላታትካ ብዝሓን መበጀኻ ኢለካ፣ ይስከፍ ኣለኹ ኣነ መሃንድስ። ከምኡ ይትበል ዝዓርከይ። መን ይፈልጥ ሓደ መዓልቲ ኸኣ ኣኻኺብካ ትኽሕሰና ትኸውን። ግድ። ኣታ ትገብሪ መጺኺ? ዋ፣ ኣቲ ሄራኒ፣ ሓዳሽ መጺኣ ድየ ናብዚ ገዛ ኣነ ደኣ? እንታይ ዓይነት ዘረባ ኢኺ ትዛረቢ ዘለኺ? ይኣኽለኪ። በሃም ኣይኮንኩን ሄራን። ኣመዛዚነ ናጠየን ዝኸይድ ብስልቲ ሰብ እየ። ከማኺ ደንቆሮ ድላይት እንዳማት ኣይኮንኩን፣ ኦኬ? ሄራን፣ እንታይ ዓይነት ዘረባ ኢኺ ትዛረቢ ዘለኺ? ወላ ሓንቲ ኣይተረድኣንን። ሓሳዊት፣ ሓሳዊት፣ ሓሳዊት። እቲ ኣብ ባር ምስ ፊናስ ዝገበርክዮ ብዕልግና ከ ኣይተረድአክን? እውይ፣ በስመ ኣብ ወወልድ ወመንፈስ ቅዱስ። ኣቲ ሄራን፣ መን ይኹን እዩ ነጊረኪ? ሱቕ በሊ፣ ብዓይነይ እየ ርእየኪ። ከማኺ ዓይነት ፈኳስ መሓዛ ከም ዘላትኒ ግን ኣይፈልጥን እየ ነይረ። ሄራኒ። ስቕ በሊ ሄራን ኣይትበልኒ። ሽመይ ብኣኺ ዝጽዋዕ ኣይኮነን። ኣቲ መሓዘይ እንታይ ትብለኒ ኢኺ ማለት ትብለን? ኣወዳት ተወዲኦምሲ ኣፍቃሪ መሓዛ ክትምጽኒ? ኣቲ ወርባ ትሓፍሪ ዲኺ? ኣቲ ሄራኒ፣ ሓንሳብ እውን እሺ ክዛረበኪ ሓንሳብ ስምዕኒ። ኣይሰምዓክን እየ፣ ገዛይ ጥራሕ ገዲፍክለይ ትወጺ። ኣቲ ሄራኒ በጃኺ ስምዕኒ። ኩሉ ዝገበርናዮ ብፍላጥ ኣይኮነን ነይሩ። ኣነ ኸኣ ንፊናስ ንዓኺ ክብል ኢለ እየ ዝቐርቦ ነይረ። ኣብታ ሽዓ ምሸት ግን ኣነ ይኹን ፊናስ መስተ ሰቲና ስለ ዘይንፈልጥ ኢና ቀልጢፍና ሰኺርና። ንጉ ምስ ተሳእና ብሓንሳብ ከም ዝሓደርና ተረዲእና። ኣይሰማዕኩኽን። ብሓንሳብ ሓዲርና ዲኺ ኢልኪ? እወ፣ እወ፣ ቴሄራነይ። ወይስ ንኸይበለና? ወይስ ንኸይበለና? ዝገበረት ትግበረኪ። ቀደሙ ናይ ወለድ ነገር። ኣቲ ኣሮነይ። ኣቤት ፌቢ። ምስ ሄራንሲ የዕሊልኩም ነይርኩም ዶ? ብዛዕባ እቲ ጉዳይ ዲኺ? ወጽቡቅ ጌርና ኣዕሊልና ነይርና። ድሕሪ ሕጂ ከም ናጽነታ ዝደለየቶ ክትከይድ ናጻ ሰዲደያ ኣለኹ። ጽቡቅ። ክንደይ ግዜ ኢኻ እሞ ክትዛረባ? እቲ ዝከኣለካ ጌርካ ኢኻ። ኣብዚ እዋን እዚ ኸ ከምዚ ዓይነት ናትካ ሓዊ ዶ ከሎ እዩ? ከምኡ ኢልናስ እኳ ዝከኣለና ጌርና። ደሓን ግን ከም ምርጫኣ ትኺድ ግደፍያ ይብል ነይሩ ኣሮን። በሊ ግን ክትጠዓስ እያ። እወ ንሱ ደኣ። ግንሲ ብቐሊሉስ ከመይ ጌርካ ሕራይ ክትብላ ክኢልካ? ማለተይሲ እዚ ኩሉ ድኻምካስ ዋጋ ዶ የብሉን? ሰብ ዝከኣሎ እዩ ዝገብር ፌቢ። ሄራን ከኣ ልዕሊ ዓቕመይ ኮይናትኒ። ኣይከኣልኳን። በቃ ግደፍያ ከም ድሌታ ትኹን። ኦኬ። እሱ ደኣ ዋጋ። ትማሊ ኸኣ እኮ ስኒት መጺኣ ነይራ። እንታይ እሞ ስኒት ምምጻኣ ናብዚ ገዛ? ማለትስ ኩሉ ግዜ ተመላላሲት እያ። ፍሉይ ነገርስ ኣይኮነን። ኣነ ብደገ ክኣቱ ከእውያን ከመናጭታን እየን ጸኒሐን። እንታይ? እንታይ ክትዛረቢ ዘለኺ? እንታይ ኣራኺብወን እሞ ኸኣ ኣብ ማእከል ገዛ? ገሪሙኒ እንድዩ። ሕራይ እንታይ ኣራኺብወን ከ ሓቲትክየን ዶ? ኣብ ሕቶን መልስን ዘብጽሕ ዘይነበረ ከመይ ድዩ ነይሩ መሲልካ ትንባጋሮ? ንባዕለይ ኣነ እኮ ሰንቢደ። እምቧእ። ደቂሳ ድያ ዘላ ዋላ ኣላ? ኣይመስለንን። እንታይ እዋና ክትድቅስ? ጌና እኮ እዩ ደሎ ሰዓት። ከዘራርባ እየ። እንታይ ምዃኑ ከምኡ መግበሪኤን ከኣ ክፈልጥ እየ። ኣታ ኣሮነይ። ኢሂ ፌቢ፣ ኣብ ማእከል ምድሪ ቤት ገዛ እኮ እየን ተባኢሰን። ክብረን እናተጣዕሰ ስቕ ክብል እዩ ጽቡቕ? ከምኡ ደኣ እሞ ከመይ ኢሉ ደስ ክብለኒ። ግንሲ ምናልባት ነጊርካየላ ምሳይ ከይትበኣስ ኢለ። ኣይትበኣሰክን እያ ደሓን። ንስኺ ከም ዘይነገርክኒ ገይረ ብኻልእ ሜላ ክዛረባ እየ። መጻኹ። ሶሎ፣ ከመይ ቀኒኺ? ጽቡቕ። ክንደይ እኳ ጥዑም። ጽቡቕ፣ እሱ እዩ ዝድለ። ገጽኪ ግን ካልእ እዩ ድብል ዘሎ። እንታይ ደኣ ብላሉ ጓለይ? ገጽክን ልሳንክን ግን ክልተ ጫፋት እዮም ዘለዉ። እቲ ዝኾንክዮ ተትዛረብስ ክንደይ ምጠዓመ። ኣብ ዘይጥዕም እሞ እንታይ ጥዑም ክርከብ ኢልኪ ትሓስቢ? ይጥዓም ኣይጥዓምሲ፣ እቲ ነፊሑ ሞጎ ኣምሲልኪ ዘሎ እሞ ኣስተንፍስዮ፣ ሽዑ ዝኾነ ክኸውን። ወንጭፍሲ ባዕላ ሃሪማ ባዕላ ትእዊ ክበሃል እኮ ከምዚ ናትኩም ዝተረኽበ እዩ። ንስኺ ደይኮንክን ቆጻሪት? ዘድልየኪ ተዛረቢ እሞ ዝተረፈ ዘሎ ክንህበኪ። ዝተረፈ ዘሎ እኮ ይመስለኒ። ግን ደሓን። ጓል ደኣ ኣብ ካልእ እንዲኺ ዘለኺ። ግን ደሓን፣ ብዛዕባ እዮብ እየ ክሓተኪ ደልየ። ብዛዕባ እዮብ ደኣ ብቐረባ ንዕኡ ምሕታት ኣይምሓሸን? እንታይ ጸገም ኣለዎ ንዓኺ ዘይሓተኪ? ሃይ፣ ንሱ ቀርበኪ ኢለ። እንታይ ትዛረቢ ዘለኺ ርዳእኪ ኣሎ ድዩ? ከመይ ኢሉ ደኣ እዮብ ልዕሌኺ ንዓይ ዝቐረበ? ማክዳ፣ ግደፍኒ እስከ። ተዛርብኒ ዲኺ ደሊኺ? ኩሉ ነገር ኣብ ውሽጠይ ጸይረ ስቕ ክብል መሓርኒ፣ ሕራይ ግደፍኒ። ዋ። እንታይ፣ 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 እንታይ? እቲ ኣነ ክብሎ ዝግብኣንስ ተገምጢልኪ ስቕ ትብልኒ ኣለኺ? ኣነ ደኣ ከይከውን ጸገማት ጸይረ ዝኸይድ ዘለኹ? ሰብኣይ እንዳማተይ ተኾልኪለ ከይድ ኣለኹ ደኣ በል መዓረይ። እዛ ዝበልክያ መኣረምታ ግበርላ ኢኻ፣ ሕራይ ዶ? ብኮሬክተር ጌርክስ ድምስስ ኣብልያ። ማክዳ ሽኮር። ሶልያና፣ መልሓስኪ ገደብ ግበርሉ። ጽባሕ ንግሆ ተጣዒስኪ ዘይሕፈስ ከይኮነኪ። ስምዒ፣ ስምዒ። ብዙሕ ተዓጊሰኪ እየ። ክንደይ እኮ ዓቕሊ ገይረ። ልዕሊ እዚ ግን ክጽመመኪ ይክእልን እየ። ሰብኣይ ከም ዝሰኣንኪ ምስ እዮብ ድሌትኪ እንዳገበርኪ ስቕ ኢለ እንተረኣኹስ ዓሻ ዶ ቆጺርክኒ ሓቀይ? ሰሚዕኺ ኣለኺ? ሰብኣይ እንተኸደ ኸኣ ሰብኣይ ከም ዝመጽእ ፍለጢ ኢኺ። ኪዲ፣ ድሌትኪ ግበርዮ። ኣየ ሶሊ፣ ኣነን እዮብን ኣብዚ ክትብልዮ ዘለኺ ጉዳይ የለናን። እዮብ ኣነ ብንጹር ክፈልጦ ዘይከኣልኩ ኣብ ነውጺ ስለ ዘሎ እየ ክውከሰኪ ኢለ መጽየ። ይቕሬታ ግን፣ ፍቓድኪ ከይተጸበኹ ንሰናይ ናትኪ ተበጊሰ ከብቅዕ፣ ከምዚ ክትፈድይኒ ተጸበኹ። ማክዳ፣ ሕጂ ብቓላት ክትጻድቂ ክትመስሊ ተፈተንኪ፣ ኣብ ልበይ ግን ክንዲ ፍረ ኣድሪ ትኾኒ ስምዒት ክትፈጥሪ ኢልኪ ኣይትሕሰቢ። ካብ ሕጂ ኣይኮነን ንዓኺ፣ ንዝኾነት ሄዋን ከይኣምን ምስ ነብሰይ ቃል ኣትየ። ሕራይ፣ ዝብለኪ የብለይን። ዝጀመርክዎ ዕላማ ግን ኣብ መፈጸምትኡ ከየብጻሕኩ ዘዕርፍ ኣይኮንኩን። ጽቡቕ። ግዜ ነዊሕ መስለና እምበር ከም ግዜ ተሓምባቢ የለን። ንኹሉ ንግዜ ንግደፎ። ተዓቢጡ ዝነብር ሓቂ ከኣ የለን። ጽቡቕ ኣለኺ። እቲ ግዜ ምስ መጸ መን እዩ ርእሱ ክደፍእ ግን ዘገሊሉ ክንሪኦ ኢና። ብሩኽ መዓልቲ። ሓቀኛ ከኣ ትመስል። ፐርፌክት ክሊየር። ንግሆ ተሲእካ መዓልትኻ ብጠሊ ዘለዎ ቆርበትካ ብዘሐድስ ተፈጥሮኣዊ ምኡዝ ሽታን ጀምሮ። ኣብ ስራሕ ውዒልካ ምስ እትመጽእ፣ ከምኡውን ኣብ ገዛ ዝኾነ ክትሰርሓ ምስ እትውዕላ፣ ንኢድኩምን ንነብስኹምን ዝኸውን ቆርበትካ ልሙጽን ጥዑይን ዝገብር፣ ካብ ሕማማት ዝከላኸል፣ ብሉጻት ተዋጽኦታት ዝሓዘ ፐርፌክት ክሊር 100 ካብ 100 ጽሩይ ተፈጥሮኣዊ ጠስሚ ሽያን ዘይቲ ኣርጋንን ምስ ካልኦት ብሉጽ ነገራት ዝተሰርሐ ፐርፌክት ክሊር ሃንድ ኤንድ ቦዲ ሎሽን ከም ዘሎ ትፈልጡ ዶ? ነዚ ፍርያት ኣብ ጥቓኹም ዝርከብ ኣፍሮ ሾፕን ትካላት ጂቲ ወርልድን ኣለኩም። የረን ሓፍተይ። ኣቤት ኣርምሃ። ቃል ኣምላኽ እኮ ንጸላኢኻ ብፍቕሪ ሰዓሮ እዩ ዝብል። ሄዳ እንደቤት ቃል ኣምላኽ ኣልዒልካ ሄዳ። ትማሊ ስኒት መጽያ ነይራ ዶ ናብዚ ገዛ? መጽያ ነይራ። እዛ ደፋር ከይሓፈረት ኣእጋራ ዝሰበራ። ፌበን ድያ ከምኡ ኢላትካ? ሄራን፣ ሕጂ ብዛዕባ ፌበን ወይ ከዓ ብዛዕባ ስኒት ኣይኮንኩን ክዛረብ ደልየ። ብዛዕባ ካልእ ገዲፍና ብዛዕባ ነብስና ተዛረብና ሓየሽ። ውይ፣ ኣሮን ሓወይ ተስፋ ገብር። እዚ ከም ዳይናሶር ጸኒቱ እንዳበልኩ ዝሓስቦ ዘለኹ ጉዳይ መርዓ ዳግማይ ከይለዓል። ብዛዕባኡ ኣይኮንኩን ሄራን ሓፍተይ። ክንደይ ከ ክትዛረቢ ኮንኪ? ናትካ ወሲደ። ወሪድኒ? ኣነ ደኣ ኣበይ ኢለዮ ክንድዚ ናትካ ካበይ ከምጽኦ? ትፈልጥ? ባባ ቀደም እኮ ኣብ ቅድሜኻ ኩላትኩም ከም ኣሮን እንተትኾኑ እንዳበለ እዩ ዘቕንኣና ነይሩ። እሞ ክትኮኑ ኸ ፈቲንኩም ዶ ትፈልጡ? እዋይ፣ ኣነ እኮ ሓቂ ሓይሽ ኣይፈተንኩን። ይህ ስለምንታይ? ኣነ እኮ ኩሉ ግዜ ንነብሰይ እምበር ንኻልእ ሰብ ንኸይመስል እዩ ነይሩ ኩሉ ጻዕረይ። ስቲል ክሳብ ሕጂ። ካብቲ ንፉዕ ወይ ከዓ ካብቲ ብሉጽ ዝበሃል ሰብ ምቕዳሕ ወይ ከዓ ቅዱስ ቅንኢ ክሕዘካ ምኽኣል እኮ ነውሪ ኣይኮነን። ኣነ እውን ነውሪ ኣይበልኩን ኣሮን ሓወይ። ግን እንድዒ በቃ ኣነ ኣነ ክኸውን እየ ዝደሊ። ፈጺመ ንኻልእ ክመስል ኣይደልን እየ። ካብቲ ዘኹርዓንን ዝጀሃረሉን ባህርያት ሓፍተይ ደኣ ንሱ እንድዩ። ግንሲ። ግንሲ እንታይ? እወ፣ ሓደ ሓደ ግዜ ምስ ሰብ ትነብር ፍጡር ምዃንካ ዘይምዝንጋዕ። ማለት ትረዳዳእ ምኽኣል እዩ ከም ሰብ ሰብ ከብለካ ዝኽእል። እሞ ኣነ እኮ ኣብቲ ክኣምነሉ ዝኽእል ነገር ይሰማማዕ እየ። ኣብቲ ዘይኣምነሉ ግን። ንሱ ኢልና እኮ ዘይግደፍ ገዲፍናዮ። ሄሎ ማክዳ። ሄሎ ኢዮብ፣ ከመይ ኣርፊድካ? ኣምላኽ ይመስገን ጽቡቕ። ኢዮብ ሓወይ፣ ክረኽበካ ደልየ ነይረ፣ ዘየሸግረካ ተኾይኑ። ከሸግረኒ ማክዳ ሓፍተይ፣ ይቕሬታ። ኢዮብ ሓወይ፣ በገዳሲ ጉዳይ ደልየካ፣ በጃኻ ሕራይ በለኒ። እንታይ እሞ ካብቲ ልሙድ ወጻኢ ከይንዘራረብ ኢና? ንሱ ንዓይ ኣይምልከተንን እዩ ኣብዚ ሕጂ እዋን። ናይ መን ጉዳይ ደኣ ይምልከተኪ ጓለይ? ናትካ፣ ምሳኻ ተቐራሪበ ሕውነት ክምስርት ደልየ ኣለኹ ኢዮብ ሓወይ። በጃኻ እመነኒ። ንምንታይ ዕላማ እዩ ግን ኣይተረድኣንን። ንዝኾነ ሰብ ብዕላማ ዲኻ ክትቀርቦ ዘለካ? ክንዮ ሕውነት ካባኻ ዝደልዮ ዋላ ሓንቲ የብለይን። ዝኾነት ጓል ንኸይኣምን ዝገበረትኒ መሓዛኺ እያ። ነዚ ኸኣ ትስሕትዮ የብልንን። በጃኻ ኢዮብ፣ ናይ ሶልያና ጉዳይ ካብዚ ናይ ክልቴና ጉዳይ ኣውጺእና ንዘራረብ። ከመይ ኢልና ክነውጽኦ? ምስ ሶልያና ትንፋስ መሓዙት ዶ ኣይኮንክንን? ካልኣይ ነጥቢ ኸኣ፣ ካብ መጀመርታ ክንላለ ከለና ቀኒዕኪ ኣይቀረብክንን። ሕጂ ጻድቕ ክትመስሊ ተፈተንኪ፣ ከመይ ኢለ ኣምነካ ኣነ? ኣብቲ ሽዑ ግዜ ከምኡ ዘይምግባረይ ዝውጥጥ ጉዳይ ምሕዝነት ስለ ዝነበረኒ እዩ። ናይ ሽዑ ኸኣ ካብ ልቢ ይቕሬታ ክትገብረለይ ይደሊ። ሄሎ፣ ሄሎ ኢዮብ፣ ኣለኻ ዶ? እወ፣ እወ፣ ኣለኹ፣ ኣለኹ ማኩ። በቃ ደሓን በል። ኦኬ፣ ሕራይ። ክንራኸብ ፍቓደኛ ኢኻ? እወ፣ ግን ደገ ጸሊኤ እየ ዘለኹ። እንተኺኢልኪ ገዛ ተትመጽኒ ጽቡቕ ነይሩ። ጸገም የብሉን። ኣበይ ከባቢ ኢኻ ዘለኻ? በቃ ደሓን ጸገም የብሉን። ሎኬሽን ክሰደልኪ። ሕራይ ኢዮበይ፣ ስደደለይ ክጽበየካ እየ። ባይ፣ ብሩኽ መዓልቲ። ኦኬ፣ በቃ ባይ። ሰሰናዩ ማኩ ሓፍተይ። ግዳ ከይተረስዐኒ። ናብ እዮብ መዓስ ኢና ክንከይድ? እንታይ ዝብሎ ዓሻ ሕቶ እዩ። እንታይ ክትገብር ክንከይድ? ግዳ ይጽላዮ። ካብ መደቀሲኡ ናብ ሽንቲ ቤት ምምልላስ ሰልችዎሲ ሓፍ ሓፍ ኣቢልና ከነእትዎን ከነውጽኦን። ዘረባ ማርያም ሓወይ ቀላል እንድያ። እንታይ ኣዳኸመና? ኧረ። ኣብታ ሸቓቕ ዓራት ነእትወሉ ምሽ? ኣዎ። መግቡ ሰሰሪሕና ክሳዕ ዝኸይድ ብፍኒስትራ ነቐብሎ። እዚኣ ኸኣ ጽብቕቲ ሓሳብ እያ። እሞ ሄራነይ፣ ዘለኪ ፕሮግራማት እሞ ረኣይ፣ ብሓንሳብ ክንከዶ ኢና። ከም ዝበልኩኺ ሄራን ሓፍተይ፣ እዚ ሰብ እዚ ኣብዚ ዓዲ ሰብ የብሉን። ኣዝዩ ኸኣ ስትረስ ገይሩ ኣሎ። ኣብ ገዛ ተዓጽዩ እዩ ዝውዕል ዘሎ። ኣነን ንስኽን ኬድና ከም ሓውን ሓፍትን ኮይና ክሳብ ካብዛ ዓዲ ዝኸይድ ንእለዮ። ቁሩብ ግን እንታይ ኮይኑ ይበሃል? ኣነ ብቐዳማይ ኣብዚ ገዛ ክሪኦ ከለኹ ስትረስ ዘለዎ ይመስለኒ ነይሩ። ሰብ ብደጊኡ እዩ ዝምዘን ሄራ። እንታይ ጸገም ኣለዎ እሞ ከም ሓውኺ ርኢኺ ክትሕግዝዮ ተፈተንኪ? ማለት፣ ናተይ ጥራይ እኹል ኮይኑ ስለ ዘይረኸብኩዎ እየ። ፕሊስ ሕራይ በልኒ ሄራን።